ኣምላኽ ይባረኽ። ኣምላኽ ሰናይ እዩ፣ ኣይረስዓናን። ዝርሳዕ ኣምላኽ ስለ ዘይኮነ፣ ኣብዛ ዓመት እዚኣ ክነጽንዓ ተባሂላ ዘላ ክፍሊ መጽሓፍ ቅዱስ ኣብ ካልኣይ ጢሞቴዎስ ሳልሳይ ምዕራፍ ካብ ቁጽሪ 14 ክሳዕ 17 ዘላ እያ። ኣነ ግን ሕጂ ተመሊሰ ክሪኦ ከለኹ፣ ብምሉእ ቀዳማይን ካልኣይን ጢሞቴዎስ እንተዝጽናዕስ ከመይ ምፈተኹ ነይረ። ኣገዳሲ ዝኾነ ኣብ ዘመን እዚ ዝጠቅም ዝኸውን ነገር እዩ እሞ፣ ከምኡ እንተዝኾነልና። ሕጂ ግን ካብ ምዕራፍ 3 ካብ ቁጽሪ 1 ጀሚርና ክነንብቦ ብጣዕሚ ደስ ይብለኒ። ኣብዚ ብሓንሳብ እንተንህሉስ ኩላህና ሓፍ ኢልና ምንበብናዮ ነይርና፣ ግን ገና ኣብ ገዛና ዘለና እሞ፣ ንምዕራፍ 3፣ ካልኣይ ጢሞቴዎስ ምዕራፍ 3 ክነንብቦ ብጣዕሚ ፈቱ። እንተውፂኹምለይ፣ ብሓደ ሓደ እንዳንበብና ክንከይድ ኢና። ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ ኢልዎ ንጢሞቴዎስ ጳውሎስ ማለት እዩ። ሽዑ ሰባት ፈተውቲ ርእሶም ክኾኑ እዮም፣ ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዒንቶም ተድላ ዝፈትዉ፣ እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ፣ ናብ ኣበይቲ ሕሩግ እናበሉ ሓጢኣት ዝመልአን ብብዝሒ ትምኒት ዝድፍኣን ኩሉ ሳዕ ዝመሃራ፣ ናብቲ ፍልጠት ሓቂ ክበጽሓ ግና ከቶ ዘይከኣለን ኣንስቲ ዝማረኹ፣ ካብ እዚኣቶም እዮም እሞ፣ ካብዚኣቶም ርሓቕ። ካብዚኣቶም ርሓቕ። ከምቲ ያኖስ ያምብሬን ንሙሴ እተቓወምዎ፣ እቶም ኣእምሮኦም ዝጠፍአ ብእምነት ዘይተፈተኑ ሰባት ድማ ከምኡ ነቲ ሓቂ ይቃወምዎ ኣለዉ። ግናኸ ከምቲ ናይ እቲኣቶም ዝኾነ ኸኣ፣ እቲ ዕሽነቶም ንኹሉ ክግለጽ እዩ እሞ፣ ካብኡ ኣሕሊፎም ኣየፍልጡን እዮም። ንስኻ ግና ትብል ቃል ኣላ ኣብዚኣ ረኣይዋ። ንስኻ ግና ንትምህርተይ፣ ንንብረተይ፣ ንፍቕረይ፣ ንእምነተይ፣ ንዓቕለይ፣ ንትዕግስተይ ኣጸቢቕካ ሰዓብካ። ወይ ደስ ክብል እዚ። ኣብ ኣንጾኪያ፣ ኢቆንዩም፣ ልስጥራን ብዝበጽሐኒ ፍደተይ መከራይ ከም ዝበለ ስደት ጾርኩ። ግና ጐይታ ካብ ኩሉ ኣድሐነኒ። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም ከም ሰባት ግና እናሰሓቱን እናኣሰሓቱን እናሰሓቱን ናብ ዝገደደ ክበጽሑ እዮም። ሽዑ እንደገና ንስኻ ግና ይብል ጳውሎስ፣ ካብ እንመን ከም ተማሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ ተማሃርካዮን እተረዳኻዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ይብለና። ኣምላኽ ይባረኽ። ኣብዚኣ ሓንቲ ከተማ ኣላ፣ ኣንጾኪያ ትበሃል። ከይተጋግየና፣ እቶም መጽሓፍ ቅዱስ ተጽንዑ፣ እዛ ኣንጾኪያ እዚኣ እታ ኣብ ሶርያ ዝነበረት ኣንጾኪያ ኣይኮነትን። ክርድኣና ኣሎ። ክልተ ኣንጾኪያ እዩ ዘሎ ኣብ ግብረ ሃዋርያት። ስለዚ እታ ሓንቲ ኣንጾኪያ ኣብ ምዕራፍ 13 ንረኽባ እያ። እታ ካልኣይቲ ኣንጾኪያ ግና ኣብ ምዕራፍ 14 ንረኽባ እያ። ስለዚ ክልቲኤን ኣንጾኪያ ተፈላለያ እየን እሞ፣ ምናልባት ከጽንዑ ከለኹም ሓደ ከይመስለና ክንጥንቀቕ ከተሓሳስበኩም ደልየ እየ። ምክንያቱ ኣብቲ ካልእ ረፈረንስ ከዱ ከለኹም ክስታይ ከይገብረኩም። እዚኣ ኣንጾኪያ ትበሃል ዓዲ ጥቓ በዓል ልስጥራ ኢቆንዩም ዘላ እያ ማለት እዩ። እታ ሓንቲ ግና ኣብ ሶርያ ዘላ እያ ዝነበረት እያ ማለት እዩ። እግዚኣብሔር ኣምላኽ ይባረኽ። ስለዚ እዚ ኩሉ ከም ሰንበብና እንታይ ኢሉ ጳውሎስ? ንስኻ ግና ኢሉ ካብ እንመን ከም ተማሃርካ ፈሊጥካ። እዚኣ ተማሃርካ ማለት ትብል ቃል፣ እታ ትሬኒንግ ትብል ቃል ናይ መጽሓፍ ቅዱስ ትሬኒንግ፣ ትሬኒንግ እንታይ እዮም ዝገብሩ? እንታይ ማለት እዩ? በብግዚኡ ትስልጥን ማለት፣ ትስልጥነሉ መንገዲ እዩ። ኣብቲ ናይ እንግሊዝ ጽቡቅ ገይሩ ክሳይ ይብሎ፣ ትግርኛና ትምህርቲ ጥራሕ እዩ ኩሉ ይብልዎ ዘሎ። ትሬን ዝኾንካ ኢኻ፣ ሰልጢንካ ኢኻ እዩ ዝብሎ ዘሎ። ከም እተምሃርካ ወይ ከዓ ከም ዝሰልጠንካ ወይ ከዓ ብኡ ከም ዝዓበኻ፣ ከም ትመልመልካ፣ ንዑ ክትከውን ብቁዕ ከም ተገበርካ፣ ፈሊጥካ እዩ ዘሎ። ስለዚ ነተን ካብ ቁልዕነት፣ ካብ ቁልዕነት ጀሚሩ ኢኻ እዩ ብእምነት ብክርስቶስ ኢየሱስ ምድሓን ከም ከለበማ፣ ብእምነት ብኢየሱስ ክርስቶስ። ጢሞቴዎስ ክዓቢ ከሎ ናይ ኢየሱስ ነገር፣ ናይ ኢየሱስ ክርስቶስ ዝብል ነገር ወላ ሓንቲ ነገር ኣይፈልጥን ነይሩ። ግና ኸ እቲ ናይ ብሉይ ኪዳን ትምህርቲ ግና ኣጸቢቑ ተረዲእዎ፣ ተማሂርዎ እዩ ዓብዩ። ግን ኣብ ዳሕራይ ግዜ ግና እቲ ናይ ኢየሱስ ክርስቶስ ብስራት ምስ መጸ ንጢሞቴዎስ ወላ ሓንቲ ጸገም ኣይረኸቦን፣ ኣየጋጠሞን። ክርዳእና ዘለዎ መጽሓፍ ቅዱስና፣ ምናልባት ክልልካ ይኸውን፣ ንዓና ኣብ ዘመን ዘለና ሓድሽ ኪዳንን ብሉይ ኪዳንን ኢልና መጽሓፍ ቅዱስና ነፈላለዩ ኢና። ኣብ ግዜ በዓል ጳውሎስ ግን መጽሓፍ ቅዱስ ሓንቲ እያ፣ ንሳ ኸዓ ብሉይ ኪዳን እንብላ እያ። ንሰን ከኣ ኣብ ሰለስተ ከፍልዎ ነቶም እስራኤላውያን፣ መጽሓፍ ሕጊ፣ መጽሓፍ ነቢያት፣ ድሓር ጽሑፋት ዝብልዎን እየን ዝፈላልይዎን ማለት እዩ። እቲ ንሕና ሎሚ ነቢያት እንብሎምን መጽሓፍ ዛንታ እንብሎምን ኣብኦም እተፈላለየ ኣተሓያይዘ ዘሎ። ዝኾነ ኮይኑ ግና ንሶም ግና ነቲ ኣምላኽ ዝነፈሶ ቅዱስ ጽሑፍ ክብሉ ከለዉ እቲ ብሉይ ኪዳን ዝሓዘ ብምሉእ ማለት እዩ። ስለዚ ጢሞቴዎስ ነዚ ኣጸቢቑ ተረዲእዎን ሰልጢኑ ነይሩ። ግናኸ ናብ ክርስቶስ ከብጽሖ መንታን ካን ኸዓ እዚ መንገዲ እዚ ከፊትሉ ነይሩ ማለት እዩ። ስለዚ እዚ ከይንርስዕ። እቲ ናይ ኣምላኽ ሰብ ሽዑ ኢሉ ንሰናይ ግብሪ ዘበለ እንታይ ኸውን? ፈጺሙ ክዳሎ። ንሰናይ ግብሪ። እንታይ እዩ ሰናይ ግብሪ? እዚ ሓደ ክንምሃሮ ዘለና እዩ ኣብዚ ዓመት እዚ። ክርስትያን ዶ ሰናይ ምግባር የድልዮ እዩ? ድሒኑ እንድዩ። ብጣዕሚ ኣብዚ ኣጸቢቕና ግዜ ክንወስደሉ ዘለና ጉዳይ እዩ። ድሓር ፍጹም ከዓ ዝብል ቃል ኣሎ ኣብኡ። ፍጹም ምንቲ ክኸውን ሲ ዝብል ኣሎ። እዚ እውን ክርድኣና ይግባእ እዩ። ናብ ፍጽምና ከብጽእ ዝኽእል ሰብ ዶ ባዕሉ ክፍጸም ይኽእል እዩ? ናብ ፍጽምና ክንበጽሕ ንኽእል ዲና? ከመይ ጌርና ኢኻ ናብ ፍጽምና ንበጽሕ? እዚታት ኩሉ ክንምሃሮ ተስፋ ገብር። ድሓር መንፈስ ኣምላኽ ዝነፈሶ ዘበለ ጽሑፍ። ስለዚ መንፈስ ኣምላኽ ክብል ከሎ ኣብዚ ብዛዕባ እቲ ናይ ብሉይ ኪዳን ጽሑፋት ክውን ይዛረብ ኣሎ። ሎሚ ግና ንሕና ኣብ ሓድሽ ኪዳን እውን መንፈስ ኣምላኽ ዝነፈሶ ጽሑፋት ኣለና። ጎይታ ኢየሱስ ክርስቶስ እተዛረቦ፣ ከምኡ እውን ካብ ጎይታ ኢየሱስ ክርስቶስ ተቐቢሎም ንዓና ዘሕለፍዎ ቅዱስ ጽሑፍ ኣለና። ንሱ ኸዓ ሓድሽ ኪዳን ኢልና እንምሃሮ ማለት እዩ። ነዚ ኣጸቢቕና ንፈልጦ ግባኣና እዩ። ድሓር፣ ዘበለ ጽሑፍ ኢልዎ፣ ንትምህርቲ ኢልዎ፣ እዚ እውን ትሬኒንግ እዩ። እንደገና ትሬኒንግ ዝብል ቃል እዩ። ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ምኽሪ ይጠቅም እዩ። ምእዳብ ምኽሪ ዝብል ቃል እዩ፣ ይጠቅም ይብለና። ስለዚ ብዛዕባኡ ኮንኩ ክዛረብ ሎሚ ኣነ፣ ግን እዚ ጢሞቴዎስ እዚ መን እዩ ዝብል ሕቶ ኣብኡ ክንዛረብ ደሊ ኣለኹ። ጢሞቴዎስ መን እዩ? እዚ ጢሞቴዎስ ዝበሃል ጎበዝ መን እዩ? ቀዳማይ እተወልደሉ ከተማ ልስጥራ ይበሃል። ቀዳማይ እውን ነጊረ ነይረ፣ ኣቦኡ ግሪኻዊ፣ ኣዲኡ ኸዓ ኣይሁዳዊት። ኣበይ ንረኽቦ እዚ? ኣብ ግብረ ሃዋርያት ምዕራፍ 16 ቁጽሪ 1 ኢና ንረኽቦ። ኣተዓባብያ ጢሞቴዎስ ከመይ ነይሩ እንተ ደኣ ኢልና፣ ሓውና ዘለኣለም ኣንተቦ ብዛዕባ ኣዴታት ኣገዳሲ ነገር ናይ ቤተሰብ ይኹን ናይ ሃገር ይኹን ኣገዳሲ ተራ ከም ዘለዎን ቃል እግዚኣብሔር ኣምላኽ ከመይ ገይሩ ከም ዝነግረና፣ እንታይ ከም ዝብለና ክንምሃር ወይ ከዓ ክምሃራ፣ ዓቢ ነገር ዕድል ክንበን ከም ዝግብኣና ተዛሪቡ ነይሩ። ኣገዳሲ ጉዳይ ኣዴታት ዘለዎን ተራ። እዚ ወዲ እዚ ካብ ዓባዩ፣ ካብ ኣዲኡ ከመይ ዝኣምሰለ ትምህርቲ፣ ቆልዓ ገና ምንም ነገር ካይነበሮ ከሎ፣ ወላ ሓንቲ ነገር ኣብ ዘይብሉ ግዜ፣ እቲ መጀመርያ ዝረኽቦ፣ ፍልጠት ይኹን ዝኾነ ይኹን ነገር ልማድ ካብ መን እዩ? ካብ ኣዲኡ እዩ ዝረኽቦ ማለት እዩ። እቲ ከባቢኡ ክሳዕ ክንድዚ ኣይኮነን። ደሓራይ እዩ እቲ ከባቢኡ ዝጸልዎ። ካብ ወዲ 6 ዓመት ምስ ኮነ ይጸልዎ ማለት እዩ። ስለዚ ጢሞቴዎስ ዕድለኛ ሰብኣይ እዩ፣ ዕድለኛ ጎበዝ እዩ። እንታይ ረኺቡ? ከመይ ዝኣምሰለት ናይ እግዚኣብሔር ሰብ፣ ቅድስቲ፣ ንኣምላኽ እትፈርህ ሰበይቲ ወይ ከዓ ኣደ ረኺቡ ማለት እዩ። ስለዚ ንሳ ኸዓ በቲ ክኸዶ ዘለዎ መገዲ ኩሉ ኣርእያቶ እያ። ወላ ሓንቲ ጸገም ኣይነበሮን። ካብ ንእስነቱ ቃል ኣምላኽ ከም ተምሃረ ካልኣይ ጢሞቴዎስ ምዕራፍ 1 ቁጽሪ 3 ክሳብ 5 ንረኽቦ ኢና። ነታ ቅንዕቲ መንገዲ ዝፈለጠ ሰብኣይ እዩ። ርግጸኛነት ቃል ኣምላኽ ዝተረድኦ ሰብ እዩ። ቅዱሳት መዕበይቲ ዝነበሮ ሰብ እዩ። በካይድኡ ዝተመስከረሉ እዩ። ኣብ ግብረ ሃዋርያት ምዕራፍ 16 ቁጽሪ 1 እቶም ኣብ ልስጥራን ኢቆንዮምን ዘለዉ ኣሕዋት ጽቡቕ መስኪሮምሉ ነበሩ ይብል። ኣብ ልስጥራን ኣብ ኢቆንዮምን ሓደ ከባቢ እቲ ከተማታት ኣብ ሓደ ከባቢ ዘሎ እዩ። 30 ኪሎ ሜትር ኣቢሉ እዩ ፍልልይ ዘለዎን፣ ልስጥራን ኢቆንዮምን። ኣብኡ ዝነበሩ ኣሕዋት ግን እንታይ ይብል ነይሩ? ጽቡቕ መስኪሮምሉ ነበሩ። ስለዚ ጽቡቕ ስለ ዝመስከሩሉ ጳውሎስ ከዓ እንታይ ገይሩ? ምስኡ ክወስዶ ፈቒዱ ማለት እዩ። እግረ መገደይ ሓንቲ ነገር ክዛረብ። ኣሕዋት፣ ኣሓት፣ ከም ኣመንቲ እቲ እንነብሮ ናብራን ካብ ኣፍና ዝወፅእ ቃላትን ናትና መንነት ዝገልጽ። እቲ እንነብሮ ናብራን እቲ ካብ ኣፍና ዝወፅእ ቃላትን ናትና መንነት እዩ ዝገልጽ። እዚ ከንርስዕ። ኣነ ከም ድላየ ናብራ እንዳነበርና ኣነ ክርስትያን እንተበልኩ ንክርስቶስ ነፅርፎ ደኣ እምበር ንክርስቶስ ስሙ ክነኽብሮ ኣይንኽእልን ኢና። ክርስትና ዝብል ንክርስቶስ ዝሰዓብ ማለት እዩ። ንክርስቶስ ምስዓብ እንተ ደኣ ኮይኑ ከዓ ንክርስቶስ እንታይ ትገብሮ ማለት እዩ? ተኽብሮ። ንክርስቶስ ትመስል ማለት እዩ። ስለዚ ክርስቶስ እንታይ ይመስል ነይሩ እንዳበልካ መዓልቲ መዓልቲ ሓሳብ ክርስቶስን ኣረኣእያ ኣተሓሳስባ ክርስቶስን መንገዲ ክርስቶስን ኣባኻ ክህሉ ኣለዎ። ስለዚ ሰባት ክዛረቡ እንተ ደኣ ኮይኖም ብዛዕባኻ ዝርእይዎ ነገር ክህሉ ኣለዎ። ካባኻ ዝሰምዕዎ ነገር ክህሉ ኣለዎ። ከም ድላይና እንዳነበርና ግና ብፍላይ ሓደ ግዜ ከምቲ፣ ሓደ ግዜ ከምቲ እንዳነበርና ንሰባት ከነደናግሮም ንኽእል ኢና እሞ ንጠንቀቕ። እዚ ናይ ኣምላኽ ሰብ ግና በካየድኡ፣ በነባብርኡ፣ እቶም ኣብ ከባቢኡ ዝነበሩ፣ እቶም ዝረኣይዎ እንታይ ገብሩ ነይሮም? ይመስክሩሉ ነይሮም። ኣምላኽ ይባረኽ። ንዓይን ንዓኻትኩምን ከ ሎሚ ሰባት እንታይ ይብሉ? እዚ ደብሉና ኩሉ ኣምላኽ ርዳእ። ኦ፣ እዚኣ ዶ? እወ። ከየብሉና ንጠንቀቕ። ንጠንቀቕ ጥራሕ ዘይኮነስ ንቃለስ ብሓቂ ብእውነት። ምክንያቱ ኣካይዳና ንክርስቶስ ከፅርፎ ይኽእል፣ ኣዘራርባና እውን ንክርስቶስ ከፅርፎ ይኽእል። ገለ ገሌና ተመኺርና እውን ክንሰምዕ ኣይንደልን ኢና። ከላእ ብዛዕባ መዓስ ጽቡቕ ዝሓስብ ኮንካ፣ ከላእ ብዛዕባ ጽቡቕ መዓስ ዝዛረብ ኮንካ እንብል ሰባት ኣለና። We have to be careful። ክንገረና ከሎ ብፍላይ እቶም ዝነግሩና ሰባት ብዛዕባና ግዲ ዘለዎም፣ ብዛዕባና ዝሓስቡ፣ ዝሓልዩ እንተ ደኣ ኮይኖም ክንሰምዕ ይግባኣና እዩ። ገለ ገለ ኣመል ኾነና እንድዩ፣ ግናኸ ደጋጊምና፣ ደጋጊምና ካብኡ ክንወፅእ ንጠንቀቕ ኣለና። ምክንያቱ ነቲ ሓሳብ ክርስቶስ ኣባና ዘሎ፣ ነቲ ድሌት ክርስቶስ፣ ነቲ ኣብ ክርስቶስ ኣባና ዘቕመጦ ነገር መንታ እንታይ ከንገብሮ? ከይነፅርፎ፣ ከይነሕስሮ። ኣሕዋተይ፣ ክርስትና ዝንበር ናብራ እዩ። ዝዛረበሉ ይኮነን። ሃለውለው እንዳበሉ ብዙሓት ዝነብሩ ኣለዉ። ብፍላይ ኣብ ዘመን እዚ ኮንፊውዝ ዝገብረካ ዘመን እዩ። ናይ ብሓቂ ኣጸቢቕና ክንጥቀመሉ ግባኣና እዩ። ምክንያቱ ቃል ኣምላኽ እዩ ከምኡ ኢሉ ዘሎ፣ ኣነ ኣይኮንኩን ከምኡ ዘለኹ። ሃለውለው ዘለዎ ዘመን እዩ። ስለዚ ከም ኣመንቲ ዝምስከር ህይወት ክህልወና ኣሎ። እዚ ናይ ኣምላኽ ሰብ ዝምስከረሉ ህይወት ነይርዎ። ስለዚ ጸገም ኣይነበረን። ንጳውሎስ ምስኡ ሒዝዎ ክኸይድ ምንም ጸገም ኣይነበረን። ክንዲ ምንታይ ጳውሎስ ንጢሞቴዎስ ከም ዝቐርቦ፣ ክንዲ ምንታይ ምስኡ ክኸውን ከም ዝደለዮ፣ እዚ ምዕራፍ እዚ ምንባብ የድልየና። እዚ መጽሓፍ እዚ ምንባብ የድልየና። ብፍላይ እቲ ካልኣይ ጢሞቴዎስ ኣጸቢቑ እዩ ዘረድኣና ክንዲ ምንታይ ጳውሎስ ምስ ጢሞቴዎስ ክሳይ ከም ክነግረኩም ሓደ ሓደ ጥቕሳ ዳሕራይ። ስለዚ፣ ኣበናይ ከባቢ ሃሉ ኣየገድስን። ከባቢኻ በዳሂ ክኸውን ይኽእል እዩ፣ ፈታኒ ክኸውን ይኽእል እዩ። ግናኸ ኣብቲ ይኹን ኣብቲ ኩሉ ግዜ ሓደ ኮንካ ክትነብር ብጣዕሚ ኣገዳሲ እዩ። ሓንሳብ ምስቲኦም፣ ሓንሳብ ምስቲኦም እንዳበልካ ትነብር ኣለኻ ኮንካ ግና ናይ ብሓቂ ነቲ ንክርስትና ህይወት ክተፅርፎ ኢኻ። እዛ ልስጥራ ትበሃል ከተማ እንተ ደኣ ርኢናያ፣ ሓደ ምኩራብ ናይ ኣይሁድ ኣይነበራን። ምኩራብን ቤት መቅደስን ክርዳኣና ብጣዕሚ ጽቡቅ እዩ። ምናልባት ገሌና ከይተረዳእና ክእል እዩ። ምኩራብ ኣይሁድ ዝእከብሉ ቤት ማለት እዩ። ምክንያቱ ምስዋእ ክስውእሉ ዝኽእሉ ቦታ ሓደ ቦታ እዩ። ንሱ ከዓ ቤት መቅደስ እዩ። ንሱ ከዓ ኣብ ኢየሩሳሌም ዝርከብ። እታ ቤት መቅደስ ሓንቲ እያ። ንሳ ኣይትራብሓን እያ። ከምዚ ሕጂ ሎሚ ንሕና ንሪኦ ኣብ ሃገርና ንሪኦ ኣይኮነን። ቤት መቅደስ ዝበሃል ቦታ ኣሎ፣ ግና ከምኡ ኣይኮነን። ኣብ ብሉይ ኪዳን እውን እንተኾነ ቤት መቅደስ ሓንቲ እያ። ኣበይ እያ ትርከብ ንሳ? ኣብ ኢየሩሳሌም እያ ትርከብ። ኣይሁድ ግን ኣብ ዝኸድዎ ቦታ ኩሉ መእከቢ ቦታ ኣለዎም። ንስኻ እንታይ ይበሃል? ምኩራብ ዝበሃል ቦታ ኣለዎ። ስለዚ ምኩራብ ኣይነበራን እዛ ቦታ እዚኣ። I don't know why ብዙሓት ኣይሁድ ስለ ዘይነበርዋ ክኾኑ ምስለኒ። ምክንያቱ ኣብቲ ዳሕራይ ክንሪኦ ከለና ንጳውሎስ ኣብዚ ከተማ እዚ፣ ሓደ ነገር ኮይኑ፣ እንታይ ኮይኑ? ጳውሎስን በርናባስን ክመላለሱ ከለዉ ኣብዚ ከተማ እዚ ካብ ንእስነቱ ጥራሕ ዘይኮነስ ካብ ክውለድ ጀሚሩ እግሩ ዝለመሸ ክንቀሳቐስ ዘይክእል ኣካለ ስንኩል ሰብ ነይሩ። ጳውሎስ እናገልገለ ከሎ ኣብዚ ቦታ እዚ እንታይ ኮይኑ? እዚ ሰብኣይ እዚ ጳውሎስ ይብል እምነት ከም ዘላቶ ፈሊጡ ይብል ሉቃስ ክዛረብ ከሎ ጠመቶ እሞኒ ክትስእ ብድድ ክብል ምስ ሓተቶ ብድድ ኢሉ ጠጠው ኢሉ ከይዱ ርእይዎ። ኣብዚ ቦታ እዚ ክስውኡሎም መስዋዕቲ ደልዮም ኣማልክቲ ካብ ሰማይ ከም ሰብ ክኾኑ መጺኦምና ኢሎም። ነገር ግን ኣብዚ ግዜ እዚ ሽዑ ብዙሓት ናብ ክርስቶስ ክመጹ ምስ ጀመሩ ድሓር ካብ ካልእ ከተማ እዮም መጺኦም። እቶም ኣይሁድ ተኣኪቦም መጺኦም እንታይ ገይሮሞ? ንጳውሎስ ቀጥቂጦም ቀጥቂጦም ምዉት ገይሮም ካብ ከተማ ወጻኢ ከም ዝደርበይዎ እዩ ዝነግረና። ዓዲ ንመን እዚ? ዓዲ ጢሞቴዎስ እዩ። ድሓር፣ ጳውሎስ ሽዑ ካብኡ እንደገና ተሲኡ፣ ከም ዘገልገለ። ስለዚ እዛ ከተማ እዚኣ ዓቢ ታሪክ ዝተፈጸመላ ቦታ እያ ማለት እዩ። እግዚኣብሔር ዓቢ ተኣምራት ዝሰርሐላ ከተማ እያ። ኣብ ግብረ ሃዋርያት ምዕራፍ 18 ቁጥሪ 8 ክትሪእዎ ተባህለኹም ጳውሎስ ንልስጥራ ኣርባዕተ ግዜ ከም ዝኸደ እዩ ሉቃስ ነጊሩና ኣብ ግብረ ሃዋርያት። ግን እዚ ሉቃስ ጽሒፍዎ ዘሎ ናይ ግብረ ሃዋርያት ክሳዕ ንሮም ዝኣትዉ ወይ ከዓ ንኻ ሳልሳይ ጉዕዞ ናይ ጳውሎስ ጥራሕ እምበሪ፣ ሳልሳይ ሃዋርያዊ ጉዕዞ እምበሪ ብድሕሪኡ ዘሎ ጳውሎስ ዝገበሮ ወላ ሓንቲ። ምክንያቱ ጳውሎስ ድሕሪኡ ተፈቲሑ እንደገና ተመሊሱ ራብዓይ ጉዕዞ ከም ዝገበረ፣ ብዙሕ ምክንያታት ኣለና። ብፍላይ እዚ መጽሓፍ ጢሞቴዎስ ክነንብቦ ከለና፣ ክነጽንዖ ከለና ናብኡ እዩ ዝመርሓና። ስለዚ ኣብ ግብረ ሃዋርያት ምዕራፍ 14 6፣ 21፣ ምዕራፍ 16 1፣ ምዕራፍ 18 23 ኣለና፣ ሓቢሩና ኣሎ፣ ክንሪኦ ንኽእል ኢና። እቲ ምዕራፍ 18 23 ብዙሕ ከይርዳእና ክእል እዩ፣ ምክንያቱ ቀጥታ ቃል ብቃሉ ልስጥራ ስለ ዘይብል፣ ግን እቲ ከባቢ ሓደ ከም ዝኾነ ግና ክርዳእ ንኽእል ኢና ማለት እዩ። ጢሞቴዎስ ንክርስትና መዓስ ተቐቢልዎ ይኸውን ዝብል ሕቶ ንዝህልወና፣ ብርግጽ ከምታ ንዓይ ተረዲኣትኒ ዘላ ክኸውን ካ ዝኽእል ጳውሎስ ንልስጥራ ምስ ከደ፣ ኣብ ልስጥራ ብዙሕ ተኣምራትን ብዙሕ ዕዮን ዝዓየየሉ ግዜ እዩ። ኣብ እቲ ግዜ እቲ ኣብቲ ቀዳማይ ጉዕዝኡ ከም ዝኾነ ይርዳእኒ። ምክንያቱ ኣብቲ ካልኣይ ጉዕዝኡ እዩ ምስ ወሲድዎ፣ ኣብቲ ቀዳማይ ጉዕዝኡ ግና፣ ዓቢ ነገር ተገበረ። ጢሞቴዎስ ካብዚ ኣሕዋተይ፣ ኣነ ሓንቲ ነገር ክዛረብ ኣብዚኣ፣ ኣምላኽ ይባረኽ። ከም ኣማኒ፣ ከም ናይ እግዚኣብሔር ሰብ ኣብ ዝኸድካዮ ዘበለ ቦታ ኩሉ እትብሎ ንትገብሮ ነገር ጽልዋ ኣለዎ ንኻልኦት። ኣብ ውሽ ኣብዚ እንተትህሉ ኩልኻትኩም እሞ እንተዛረበኩም እትብሎ እትዛረቦ ነገር፣ እቲ ኣካይዳኻ፣ እቲ ዝኾነትካ ኩሉ ንስኻ ትገብሮ ነገር ኩሉ ጽልዋ ኣለዎ። ጳውሎስ ኣብ ልስጥራ እንታይ ከም ዝገበረ እውን ዝርዳእኒ ይመስለኒ። ይዓዪ ነይሩ፣ ኣምላኽ ባሰር ወንጌል ይሰብኽ ነይሩ። ወንጌል ሰቢኹ ነቶም ዝኣመኑ ርእይዎም፣ I'm sure በዓል መን ምዃኖም ግን ኣይፈለጠን። ነገር ግን ተመሊሱ ኣብ ካልእ ግዜ ክመጽእ ከሎ ብዛዕባ ጢሞቴዎስ ዝፈልጦ ነገር ኣይነበረን። መን እዩ ነጊርዎ ብዛዕባ ጢሞቴዎስ? እቶም ኣብኡ ዝነበሩ ኣሕዋት እዮም ነጊሮሞ። ምክንያቱ ጳውሎስ ኣገልጊሉ እዩ ኸይዱ፣ መስኪሩ እዩ ኸይዱ፣ ብርግጽ ንብዙሓት ናብ ክርስቶስ ኣምጺኡ እዩ። ነቲ ቃል ኣምላኽ ኣብ ዝረኸብኩሞ ግዜ፣ ኣብ ዝሃለኹሞ ግዜ፣ you know what? እንታይ ጸገምና መስለኩም? ንፈርሕ። ንኸይንዛረብሲ፣ ከይብሉኒ ንብል። ምእንቲ ክርስቶስ ሲ ከይብሉኒ እንተ ደኣ ንብል ኣለና ኮይንና፣ እንተ ደኣ ንፈርሕ ኣለና ኮይንና፣ then ክርስትና ኣይተረዳእናን። ምእንቱ ኢሉ ጳውሎስ፣ ሓሳረ መከራ ክንጸግብ፣ ብክንደይ ገድሊ ክንኣቱ ከም ዘለና ትፈልጡ እንዲኹም ኢሉ። ስለዚ ጳውሎስ ኣብዚ ከተማ እዚ ኣገልጊሉ፣ ከም ጢሞቴዎስ ዝኣምሰለ ናይ እግዚኣብሔር ሰብ ከዓ እንታይ ገይሩ? ኣጥርዩ። ድሓር ጢሞቴዎስ ኣብታ ኤፌሶን ትበሃል ከተማ ፓስተር ከም ዝኾነ ንፈልጥ። ፓስተር ኮይኑ የገልግል ከም ዝነበረ ንፈልጥ። ጢሞቴዎስ ዘለዎ ኩነታት ከመይ እዩ እንተኢልኩምኒ፣ ከተማ ዘለዎ፣ I think ጳውሎስ ጽቡቅ ገይሩ ገሊጽዎ ኣሎ። ብጣዕሚ ኣሸጋሪ ዝኾነ ከተማ ከም ዝኾነ ኢኻ ክትሪኦ ትኽእል። መን ይበሃል እዚ? ኤፌሶን። ሃዋርያ ጳውሎስ ነዞም ሰባት እዚኣቶም ክሰናበቶም ከሎ፣ ኣብቲ ዳሕራይ ግዜ፣ ኣብቲ ገምገም ባሕሪ ኮይኑ ክሰናበቶም ከሎ፣ ኣብ ግብረ ሃዋርያት እንተ ደኣ ኣንቢብኩሞ ኾንኩም፣ ምዕራፍ 20 ድዩ ኣብቲ ከባቢ እዩ። ብድሕረይ ኢልዎም፣ ተዃሉ ክለዓሉ እዮም። ብድሕረይስ እንታይ ገብሩ እዮም? ምሕረት ዘይገብሩ ተዃሉ ክለዓሉ እዮም እሞ፣ ነዚ መጓሰ እዚ እንታይ ግበሩ? ሓልውዎ ኢልዎም ነይሩ። ጢሞቴዎስ ሕጂ ኣበይ እዩ ዝኸይድ ዘሎ ማለት እዩ? ኣብዚ ከምዚ እዮም ሰባት ዘለዎ ቦታ እዩ ዝኸይድ ዘሎ። እቲ ኣብተን ዳሕሮት መዓልታት ዝብል ኣብቲ ቁፅሪ 1 ዝረኣናዮ፣ ኣብ ግብረ ሃዋርያት ምዕራፍ 2:17 ከዓ ኢና ንሪኦ። ኣብተን ዳሕሮት መዓልታት ዝብል፣ ኣብ ምዕራፍ 3 ቁፅሪ 1 ርኢና ነርና። ኣብቲ ግብረ ሃዋርያት ምዕራፍ 2:17 ከዓ እንታይ በቲ ዳሕራይ መዓልቲ ክኸውን ዘሎ። ስለዚ እቲ መከራ ናይ ክርስትያን ወይ ከዓ ንኻት ኣብ ዓለም ክመጽእ ዘለዎ ጸበባታት ኩሉ መዓስ እዩ ኣጸቢቑ ተጀሚሩ እንተ ደኣ ኢልናዮ፣ ካብ ቀደም ጀሚሩ ከምኡ ነይሩ። ድሓር ግና እዚ ሃዋርያ ጳውሎስ ዝብሎ ዘሎ ግና ቤተ ክርስቲያን ተጀመረት፣ ብድሕሪኡ ኣብ ሙሉእ ዓለም ዝመጸ እዩ። ቅድሚኡ ነቶም ኣይሁድ ዘጋጥሞም ዝነበረ ሽግርታት ነይሩ እዩ። ክፉእ ዝብል ቃል ኣለዎ። ኤፒኪንዶኒዮስ ዝብል ናይ ግሪክ ቃል እዩ። ዳንጀረስ፣ ሃዛርዶስ ወይ ከዓ ሓደገኛ፣ ኣጋጣማዊ፣ ጸብኣዊ፣ ፕሪካሪዮስ፣ ሓደገኛ፣ ዘየድሓን፣ ብዙሕ ትርጉም ኣለዎ። እዚ ቃል እዚ ኣበይ ትረኽቦ መስለኩም? ኣብ ማቴዎስ 8:28 እንታይ ዝብል ኣለዉ? ንጎይታ ክሓልፍ ከሎ ክልተ እንታይ ይብሎ፣ እንታይ ይብሎ? ካብ መቃብር ዝወፁ ኣጋንንቲ ዘለዎም ሰባት ረኸበ እሞ ይብል። ብጣዕሚ ክፉኣት ዝነበሩ ሰባት ከም ዝነበሩ the same ቃል እዩ እቲ ቃል ኣምላኽ ዝዛረቦ። እዚ ቃል እዚ ኣብ እቲ ክፉእ ዝብል ቃል ኣብኣ ተጻሒፋ ዘላ ማቴዎስ ምዕራፍ 8 ቁፅሪ 28። ስለዚ ጢሞቴዎስ ዝነበረሉ ቦታ ከምዚ ዝኣምሰለ እዩ። ግናኸ ኣብ ከምዚ ዝኣምሰለ ቦታ ኸዓ ናይ ኣምላኽ ሰብ ኮይኑ፣ እሙን ኮይኑ፣ ነቲ መጓሰ ክሕልዎ፣ ነቲ መጓሰ ክጓስዮ ወላ ሓንቲ ድምብርፅ ኣይበሎን። ኣምላኽ ይባረኽ። ምክንያቱ ክርስትና ንርእሰይ ይጥዓመኒ ዘይኮነስ ንክርስቶስ ክነብረሉ ኢልካ እትውስኖ ውሳኔ ወይ ከዓ እትነብሮ ናብራ እዩ። ጳውሎስ ነዚ እዩ ደጋጊሙ ደጋጊሙ ንስኻ ግና፣ ንስኻ ግና፣ ንስኻ ግና እንዳበለ ዝዛረቦ። ብሙሉእ ናይ ጢሞቴዎስ መልእክታ እንተሪኢኹሙ ንስኻ ግና እዩ ዝብል። ንስኻ ግና፣ ንስኻ ግና means what? ከምኡ ኣይኮንካን፣ ከምኡ ኣይኮንካን። ደጋጊሙ እዩ ዘጠንቅቆ ጳውሎስ። እንታይ ኢልዎ? ኣታ ናይ ኣምላኽ ሰብ ኢልዎ ኣብ ጢሞቴዎስ 6:11 ክሳብ 14 ዘሎ። ቀዳማይ ጢሞቴዎስ ምዕራፍ 6 ቁፅሪ 11 ክሳብ 14 ዘሎ። ኣታ ናይ ኣምላኽ ሰብ ኢልዎ ሽዑ፣ ንስኻ ግና ካብዚ እንታይ ግበር? ህደም። ኣታ ንኣምላኽ ሰብ፣ ንስኻ ግና ካብዚ ህደም፣ እንደዚ ሃዲምካ ኣብኣ ትረኽባ። ኦ፣ ኣነ ዳ ቅዱስ እንዴ፣ ኣነ ዳ ክሳይ እንዴ ኣይበጽሓኒ ክትብል ኣይትኽእልን። ህደም። ኣነ ኣብ መንፈሳዊ ዓለም ኣብ ክርስትና ምስ መጻኹ፣ መንገዲ ክርስትና ምስ ተረዳእኒ፣ ኣነ እታ ቀዳመይቲ ዝገበርክዋ ኣብ ህይወተይ እንተ ደኣ ነይራ ኮይና ምጥንቃቕ። እታ ምጥንቃቕ እንታይ እዩ? ሕውሱስ ዘይምባል። ሕውሱስ። ምክንያቱ ክላእ ሓንቲ ከውንን እየ ኢልካ ሕውሱስ ኢልካ ስለ ዘይከኣል ማለት እዩ። ስለዚ እንታይ ግበር ኢሉ ኣሎ? ህደም ኢሉ ኣሎ። ምህዳም ግን ብኣካል ጥራሕ ኣይኮነን፣ ብእምሮ እውን ክህደም ይከኣል እዩ። ህደም። ሽዑ እንታይ ግበር? ደድሕሪ ጽድቂ ግና እንታይ ግበር? ደድሕሪ ጽድቂ፣ ደድሕሪ ኣምልኾ፣ ደድሕሪ እምነት፣ ደድሕሪ ፍቕሪ፣ ደድሕሪ ትዕግስቲ፣ ደድሕሪ ርድኣት እንታይ ግበር? ሰዓብ። ጽቡቕ ገድሊ እምነት እንታይ ግበር? ተጋደል። እንተ ተጸዋዕካላ ኣብ ቅድሚ ብዙሓት ምስክሩን ጽቡቕ እማን እተኣመንካላ ህይወት ዘለኣለም፣ ህይወት ዘለኣለም እንታይ ግበራ? ሓዛ። ዋ፣ ድሒነ እንዲ ኣነ እንታይ ደኣ ንጎይታ ተቐቢለ እንዲ እንታይ የድልየኒ? እዚ ኩሉ ቃልሲ እንታይ የድልየኒ? ኖ ይብለካ ኣሎ፣ ተጠንቀቕ ይብለካ ኣሎ ቃል ኣምላኽ። ሓዛ። ክሳዕ ምግላጽ ጎይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ ነቲ ኩሉ ህያው ዝገብር ኣምላኽን ኣብ ቅድሚ እቲ ጴንጦስ ጲላጦስን ጽቡቕ ምእማን ተኣመነ ክርስቶስ እዘካ ኣለኹ። ተኣመን። እንደገና ቀዳማይ ጢሞቴዎስ ምዕራፍ 6 ቁጽሪ 20፣ 21 እንታይ ይብሎ? ኣታ ጢሞቴዎስ፣ ኣታ ጢሞቴዎስ፣ ካብቲ ገሊኦም ተኣሚኖሞ ካብ እምነት ዘንቢሎም ዘለዉ ብሓሶት ፍልጠት ተባሂሉ ዘሎ ርኹስ ሃተውተውን ክትዕን ርሓቕ፣ ርሓቕ። ኣብ ክትዕ ኣይትዕቶ ብሎ ኣሎ፣ ርሓቕ። ምክንያቱ ኣብ ክትዕ ዝመጽእ ቁም ነገር የለን። ሓሊፍናዮ ኢና፣ ንፈልጦ ኢና፣ ክነግረኩም ብዙሓት፣ ብፍላይ ኣነ ናይ ጀሆቫ ዊትነስ ኣመንቲ እዮም ኣብ ክርክር ከእትዉና ዝጽዕሩ ነይሮም። ግን ወላ ሓንቲ ረብሓ ግን ኣይረኣኹሉን። ንስኻ ግና እንታይ ግበር? ህደም። ብሓሶት ኢልዎ ፍልጠት ተባሂሉ ርኹስን ሓተውተውን ዝኾነ ርሓቕ፣ ርሓቕ። እንታይ ደኣ ነቲ ሕድሪ ተዋህበካ እንታይ ግበሮ? ሓልዎ። ሽዑ ጸጋ ምሳኻ ይኹን። ኣሜን። እንደገና ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ ኣዘክረካ ኣለኹ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ። ብምስክር ጎይታና ወይስ ብኣይ ብዕሱር ኣይትሕፈር ይብሎ ኣብ ካልኣይ ጢሞቴዎስ 1:6 ክሳዕ 8። ኣሕዋት፣ መንፈሳዊ ነገር ምርጫ እዩ። መንፈሳዊ ነገር እንታይ እዩ? ምርጫ እዩ። ሙሴ ከምዚ ኢሉ ኣሎ፣ ኣብ ዘዳግም 30:19 ክሳዕ 20 እንታይ ኢሉ ኣሎ? ህይወትን ሞትን በረኸትን መርገምን ኣብ ቅድሚኻ ኣንብረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብሩ ህይወት ሕረ። ንሱ ህይወትካን ምንዋሕ ዕድሜኻን እዩ እሞ፣ ኣታ እግዚኣብሔር ነቦታትካ ነብርሃምን ንይስሐቅን ያዕቆብን ክህቦም ዝመሃለሎም ምድሪ ክትነብርሲ ንእግዚኣብሔር ኣምላኽካ ኣፍቅሮ፣ ቃሉ ስማዕ፣ ኣብኡን ልገብ። ቃሉ ስማዕ፣ ኣብኡ እንታይ ይኹን? ልገብ። ኣገዳሲ ነገር እዩ። ጳውሎስ ከኣ ንሰብ ቆሮንቶስ ክጽሕፍ ከሎ እንታይ ኢሉ ኣሎ? ስለዚ ፍቑራት ኣሕዋተይ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ እዙዛት ኩኑ። ቀዳማይ ቆሮንቶስ 15:58። ስለዚ መንፈሳዊ ህይወት ምርጫ እዩ። ጳውሎስ ንሰብ ፊልጲ ኸኣ ክዛረቦም እንከሎ ከምዚ ኢሉ፣ ከብቶም ተጻረርቲ ብሓደ ነገር እኳ ከይሰንበርኩም፣ እዚ ንኣታቶም ጥፍኣት፣ ንኣኻትኩም ግና ንምድሓን ምልክት እዩ። እዚ ኸኣ ካብ ኣምላኽ እዩ። መጺአ ክርእየኩም እንተኾይነ ወይ ከለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም፣ እናተጋደልኩም፣ ክደግሞ እያ ጸቢቐ፣ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቆሙ ምእንቲ ክሰምዕ፣ ሓንቲ ንብረትኩም ወንጌል ክርስቶስ ዝበቅዕ ጥራይ ይኹን። ክሳይ እኮ ንሕና፣ I think፣ ኮንፊውዝ ንገብሮ ኣለና ንሰብ ሓደ ሓደ ግዜ። ቤተ ክርስቲያን ትመጽእ እሞ፣ በቃ፣ ምስ መጻኻ ኩሉ ነገር ሰላም፣ ሓጎስ፣ ዕረፍቲ፣ ቅሳነት ኮነ። ከመይ ብዙሕ ነገር ኣብዚ ሎሚ ኣብ ዘበን እዚ ትምስክር ዘላ። ኩሉ ነገር ብዛዕባ ስጋና እዩ፣ ኣሕዋተየ። እቲ ዝንገር ዘበለ ኩሉ ብዛዕባ ምንታይ? ብዛዕባ ስጋና እዩ። ኣብዚ ምድሪ እዚ ክጥዕመና፣ ኣብዚ ምድሪ እዚ ኩሉ ነገር ኮነልና፣ ክንፍወስ፣ ከይንሓምም። ነተን ዘድልያና ጽሑፋትና መንጢልና፣ መንጢልና ከምዛ ደርሆ ንወስድ። We have to be careful። እንታይ ይብላ ኣሎ ሃዋርያ ጳውሎስ? እናተጋደልኩም፣ ገድሊ እዩ ክርስትና እምበር ይብላ ኣሎ። ናይ መናናይ ጎዕዞ እዩ ክርስትና ይብላ ኣሎ ሃዋርያ ጳውሎስ። ስለዚ ገድሊ ኣሎ ማለት እዩ። ሓው ሓብቲ፣ ኣብ ቃል እግዚኣብሔር ኣምላኽ ጸናዕ። ኣብ ቃል እግዚኣብሔር ኣምላኽ ተወከል። ቃል እግዚኣብሔር ኣምላኽ ኣገዳሲ ነገር እዩ። ሰብ ንርእሱ ዘይብሉ ንኻልእ ከማቐል ኣይክእልን እዩ። ስለዚ ከይተመገብካ ንርእስኻ ዘይብልካ ከለኻ ንኻልእ ክትህብ ኣይትኽእልን ኢኻ እሞ ቃል እግዚኣብሔር ኣምላኽ ተመገብ። ቃል እግዚኣብሔር ኣምላኽ ፍለጥ። ነቲ ሓቂ ካብቲ ሓሰር ክትፈሊ ከኽእለካ እዩ ኣምላኽ። ነቲ ሓቂ ካብቲ ሓሶት ክትፈልዮ ክረዳእካ እዩ ኣምላኽ። ስለዚ መንታን ዝኾነልካ ነቲ ቃል እግዚኣብሔር ኣምላኽ ኩሉ ግዜ ክተንብቦ ኣለካ፣ ክትምርምሮ ኣለካ፣ ክተንብቦ ኣለካ። ምንባብ ጥራሕ ኣይኮነን፣ ክተጽንዖ ኸኣ ኣለካ። ነዚ እዩ ንጳውሎስ፣ ንጢሞቴዎስ ከም ተባህለሉ ኣብ ካልኣይ ጢሞቴዎስ 2:15፣ ንርእስኻ እቲ ቃል ሓቂ ብቐንዕና ዘማቐል ዘሕፍርን ዘይብሉ ፍቱን ዓየ ጌርካ ንኣምላኽ ከተርእዮ ጸዓር፣ ጸዓር። ኣሕዋተየ፣ ኣምላኽ ኩሉ ዝገብሮ፣ እዎ፣ ኣምላኽ እዩ ዝገብሮ፣ ኣምላኽ ባረኽ። ኣምላኽ ግና ነቶም ጽዕሩ ተገብር ይዕውቶም። ሰብ ዝገብሮ ነገር ከ ኣሎ። ጸዓር፣ ተጋደል፣ ህደም። ቃል ኣምላኽ እዩ። ብርግጽ ሃዋርያ ጳውሎስ ንጢሞቴዎስ እቲ ዝዓመቆ ናይ ክርስትና ፍልጠት ከም ዘለዎ ይርድኦ እዩ፣ ይፈልጥ እዩ። ምኽንያቱ ኩሉ ኣቢልዎ እዩ። ፍልጠት ግና በይኑ እኹል ኣይኮነን ይብላ ኣሎ ጳውሎስ። ክትነብረሉ ይግባኣካ እዩ። ነቲ ቃል ብቐጻሊ ክተጽንዖ ይግባኣካ እዩ። ንምንታይ እንተ ኢልና፣ ቃል ኣምላኽ ዕለት ዕለት መንነትካ እትርእየሉ መስትያት እዩ። ቃል ኣምላኽ መንነትካ እትርእየሉ መስትያት እዩ። ኣምላኽ ይባረኽ። ቃል ኣምላኽ ከምቲ ማይ ንርስሓት ዘጽርዮ፣ ንዓኻ ዘጽሪ እዩ። ኤፌሶን 5:25-26 ከምኡ ኢሉ ተባሂሉ ተጻሒፉ ኣሎ። ቃል እግዚኣብሔር ኣምላኽ ናይ ህይወት ምንጪ እዩ። መዝሙር ዳዊት ቀዳማይ ምዕራፍ፣ "ተመራመሮ ለይትን መዓልትን" ኢልዎ ኣሎ ንዳዊት። ዳዊት እንታይ ኢሉ ኣሎ? "ተመራመር ለይትን መዓልትን፣ ኣንብቦ፣ ሽዑ ንስኻ ከምታ ኣብ ትሕቲ ወሓዚ ማይ እተተኸለት፣ ኣብቲ ጎኒ እተተኸለት እሞ ኩሉ ግዜ ኸኣ ፍሪኣ ዘይተቋርጽ እትህብ፣ ዘይትነቅጽ ወይ ከኣ ዘይትጽምሉ ከምኡ ትኮን ኢኻ።" ቃል ኣምላኽ እንጌራ እዩ። ከም እንጌራ እዩ ዝምሰል። ሰብ ንግሆ በሊዐ እሞ ይኣኽለኒ ኢሉ ኣይነብርን እዩ። ኩሉ ግዜ ክበልዕ ኣለዎ። ቃል እግዚኣብሔር ኣምላኽ ብላዕ። ቃል እግዚኣብሔር ኣምላኽ ብህይወት ይምሰል። የሱስ ክርስቶስ ይብል፣ "ኣነ ዝነገርኩም ቃላት መንፈስ እየን፣ ህይወት እየን" ከኣ ይብል። ኣብ መንጎ ጳውሎስን ጢሞቴዎስ ዝነበረ ናይ ወላድን ውሉድ ርክብ ከመይ ይመስል ነይሩ? ጳውሎስ ነዚ ደብዳቤ ክጽሕፈሉ፣ ካልኣይ ጢሞቴዎስ ክጽሕፈሉ ከሎ ንጢሞቴዎስ ኣብ ግዜ መከራ እዩ ነይሩ። ኣብ ቤት ማእሰርቲ ናይ ሮም ተዳጒኑ ነይሩ። ቤት ማእሰርቲ ኣትየ ኣይፈልጥን፣ ግን ክንድምንታይ ክፉእ ከም ዝኾነ ግና ዝሰሓት ኣይኮነን። ከምዚ ቤት ማእሰርቲ ናይ ኣሜሪካ ኣይኮነን፣ ሰለስተ ግዜ ትበልዓሉ፣ ቴሌቪዥን ክትርእየሉ፣ ድላይካ ክትገብረሉ ትኽእል፣ መሰል እዩ ትብለሉ ቦታ ኣይኮነን። ቤት ማእሰርቲ ናይ ሮም፣ ምክንያቱ ጳውሎስ ኢሉ ኣሎ፣ ካብ ኣፍ ኣናፍስቲ እግዚኣብሔር ኣውፂእኒ ኢሉ ክዛረብ ከሎ ርኢና ኣለና። ኣብዚ ግዜ እዚ ዝነበሩ ሮማውያን መፃወቱ ገብሩኻ ክብሉ እዮም፣ ኣናብስ ንኣራዊት ክቡኻ ክእሉ፣ ምኹራኻትካ ዘይትፈልጠሉ መዓልቲ መዓልቲ ዘሳቂ ኩነታት ኣብ ዘለዎ ግዜ ግና ኸ እንታይ ኢልዎ? ዘክር፣ ዘክር፣ ምሳይ ተጋደል፣ ምሳይ ንቓሕ፣ መከራ ጸገብ። ከምዚ ክትብሎ ትኽእል ሰብ ብሓቂ እተኣምኖ ሰብ ክኸውን ኣሎ። ብሓቂ እትተኣማመነሉ ሰብ ክኾን ኣለዎ። ነቲ ተምሃርካዮ ነገር ኣጽኒዕካ ጠጠው ኢልካ ክትሕዞ። ኣብዚ እዋን እዚ ጳውሎስ ፈተውቱ ኩሎም ገዲፎሞ ከይዶም እዮም። ብዙሓት ካብቶም ፈተውቱ ገዲፎሞ ከይዶም። በቲ ዘሎ ኩነታት፣ በዝሪኡ ኣብ ዘሎ ኩነታት ክፍተን ይኽእል እዩ። ግናኸ ሕድሪ ክብደል ኣሎ። ነቲ ወንጌል ሕድሪ፣ ሕድሪ ብድሕረይ ሲ እዚ ወንጌል እዚ መንታን ክቕጽል ተቐባል ሕድሪ ይብሎ ኣሎ ንጢሞቴዎስ። እግዚኣብሔር ኣምላኽ ይባረክ። ከምኡ ዝኣምሰሉ ሰባት ስለ ዘለዉ። ኣብ ጥቓ፣ ኣብቲ ምጥቕላል ክንከይድ እሞ እንታይ ይብል? ኣሕዋተይ፣ ኣብቲ ቃል እግዚኣብሔር እነሕልፎ ግዜ ንመንፈሳውነትና ክንዲ ምንታይ ከም ዘዕብዮን ከም ዝልውጦን፣ ከምቲ ኣቐዲመ ዝበልክዎ ሰብ ምግቢ ከይተመገበ ክነብር ከም ዘይክእል ቃል እግዚኣብሔር ነጊሩና ኣሎ። ወንጌል ማቴዎስ 4 ምዕራፍ ጽቡቅ ጌርና ነንብቦ። ከምኡ ኸ ቃል ኣምላኽ ዝምገብ ሰብ ከምቲ ጽቡቕ ምግቢ ዝበልዕ ሰብ እዩ። ስለዚ መንፈሳዊ ህይወትና ክዓብን ክንብርትዕ እንተንኮንና ኣብቲ ቃል እግዚኣብሔር ኣምላኽ ህይወትና ክጥሕልን ኣብቲ ቃል እግዚኣብሔር ኣምላኽ እንሆ ክንስረትን ይግባአና እዩ። ግዜኻን ገንዘብካን ተጥፍኣሉ ነገር እንተኽብሮ ነገር እዩ። ስለዚ ክንዲ ምንታይ ግዜኻ ተጥፍእ ኣለኻ ሓው፣ ክንዲ ምንታይ ግዜኻ ተጥፍእ ኣለኻ ሓብቲ ንቃል ኣምላኽ? ክንዲ ምንታይ ኢና ንፈትዎ? ክንዲ ምንታይ ኢና ንፈትዎ ነዚ ቃል ኣምላኽ እዚ? ክንዲ ምንታይ ኢና ንቃል እግዚኣብሔር ኣምላኽ ግዜ ንሕልፈሉ? ንሱ እዩ መንነትና ዘርእየና። ተስፋ ይገብር ብናይ ዩትዩብ መጋቢነት ንነብር ከንንህሉ። ሎሚ ዩትዩብ ዳርጋ ንኹላህና ከምዚ እንታይ ዝበሃል ቫኪዩም ክሳይ ገይሩ ሕጅማሪ ዝበሃል ከምዚ ገይሩ ሒዙና ኣሎ። ንብዙሓትና ዩትዩብ፣ ኣብ ዩትዩብ ንነብር ከይንህሉ ሓደራ። ብዙሕ ሓለውለው ኣለዉ። ብዙሕ ሓለውለው ኣሎ። ጽቡቕ ነገር እኳ እንተኸሎ ግናኸ ብዙሕ ሓለውለው ከ ኣሎ። ብናይ ዩትዩብ መጋቢነት ንነብር ከይንህሉ ሓደራ ይብል። እቲ ቃል እዚ ንዓና ሎሚ ሓቂ ኣብ ነፍሲ ወከፍና ኣብ ኢድና ተዋሂቡና ኣሎ። ነፍሲ ወከፍ ሰብ ኣብ ኢዱ ኣለዎ። በዓል ሜሪ ጆንሶን ግና ቃል ኣምላኽ ክሰምዓ 40 ኪሎ ሜትር ብእግረን ይኸዳ ነይረን። ሜሪ ጆንሶን ትበሃል ሰበይቲ መጽሓፍ ቅዱስ ዝንበበሉ ቦታ ደልያ 40 ኪሎ ሜትር ብእግራ፣ 40 ኪሎ ሜትር ካብ ብእግራ ትምለስ ነይራ፣ 80 ኪሎ ሜትር ማለት እዩ። ንኽትሰምዕ ቃል ኣምላኽ ብሰንካ እዩ እዚ ማሕበር መጽሓፍ ቅዱስ ተቋቒሙ እዚ መጽሓፍ ቅዱስ ተተርጉምልና ዘሎ። ሎሚ ኣነ ንስኹም ኣብ ኢድና ኣሎ። ኣብዚ ከሎ ማይ ህይወት፣ ኣብዚ ከሎ ተፈልፋሊ ምንጪ ህይወትና ኣብ ዩትዩብ ተመስሪቱ ከህሉ። ዝጥዕም ነገር ያ ማክዶናልድ ላይፍ፣ ናይ ማክዶናልድ ምግቢ ምግቡና ክብሉ እዮም። ግናኸ ሓደ መዓልቲ ከውድቐና እዩ። ኣሕዋተይ፣ ነቲ ቃል ከም ዘለዎ ክንቅበሎ ግድን እዩ ይብለኩም ኣለኹ። ግድን እዩ። ገለገለ ሰባት ሓደ ግዜ ሓደ ፓስተር ዝብል ሰብ ከምዚ ኢሉኒ ኣሎ። መጽሓፍ ቅዱስ እኮ ሪኻ ኢሉኒ። ገሊኡ ገሊኡ ናይ ሰባት እዩ ኢሉኒ፣ ገሊኡ ኸዓ ናይ ኣምላኽ እዩ። ገሊኡ ሰባት ዝጸሓፍዎ እዩ፣ ገሊኡ ኸዓ ናይ ኣምላኽ እዩ ኢሉኒ። ከምኡ ዝበሃል የለን፣ ከምኡ ዝበሃል የለን። መንፈስ ኣምላኽ ዝነበሶ ጽሑፍ እዩ። ንዓይ ስለ ዘይተረዳእኒ፣ ንዓኻ ስለ ዘይተረዳእካ ናይ ገዛ ርእስኻ መጽሓፍ ቅዱስ ክትጽሕፍ ኣይትኽእልን ኢኻ። ናይ ገዛ ርእስኻ መጽሓፍ ክትጽሕፍ ኣይትኽእልን ኢኻ። ንዓኻ ዝጥዕመካ መጽሓፍ ክትገብር ኣይትኽእልን ኢኻ። ቃል እግዚኣብሔር ኣምላኽ ንሱ እዩ፣ ኣይልወጥን እዩ። ንሱ እዩ፣ ኣይልወጥን እዩ። እዚ እግዚኣብሔር ኣምላኽ ይብለና ኣሎ። ኣምላኽ ዘስተንፈሰሉ ትንፋስ ኣምላኽ ዘለዎ እዩ። እዎ ኣይተረዳእትንን እዚኣ፣ እዚኣ ከምዚኣ ትብላ ኣላ። እዎ ኣብዚ ቤት ትምህርቲ መጽሓፍ ቅዱስ ከና ኣብ ቀዳማይ ዜና መዋዕል ዘሎ ብዛዕባ ኣስማት ሰባት ዝርዝር ኣስማት ኣሎ። እንታይ ኢሉና እቲ ፕሮፌሰር እንታይ ኢሉስ፣ እዚ ሲ ኣብ ቤት እዚ ቦሪንግ ንዓኻትኩም ኢሉና። ምናልባት እዚ ሲ ምጠልሓ ይብለኩም እዩ ኢሉና። እዎ ኢልዎ ሓደ ኸዓ። እምበኣር እቲ መሰረት ናይ ክርስትና ዘሎ ኣብዚ እዩ ኢልዎ። ኣብዚ ኣስማት እዚ እዩ። እስራኤላውያን ሓደ ኣገዳሲ ጉዳይ እንታይ ነይርዎም እንተ ኢልና ክርስቶስ እንታይ ኢልና የሱስ ክርስቶስ ከመይን ካብ መንን ከም ዝውለድ ሓረግ ናቱ መሓዝ እዩ ነይሩ። እዝራ ኸዓ ነዚ ክጽሕፍ ከሎ ኸዓ ከም ካህን እዚ ኣገዳሲ ነይሩ ንዑ። ስለ ዘይተረዳእና ከላ ሓደ ሰብኣይ ጽሒፎ ክንብል ኣይንኽእልን ኢና። ቃል እግዚኣብሔር ኣምላኽ እዩ። ከም ድላይና ክንትርጉሞ፣ ከም ድላይና እውን ክንገብሮ ኣይንኽእልን ኢና። ካብ እግዚኣብሔር ተዋህበና ቃል እዩ፣ ኩሉ እዩ። ወላ ሓንቲ ካብዚ ዝወርድቕ ወላ ሓንቲ ነገር የለን። ምቾት እዛ ዓለም እዚኣ ነቲ ቀዳማይ ፍቕርና ኣረሲዕና ከየሉ ንርእስና ክንምርምር ብጣዕሚ ይላቦ። ደጋጊሙ ኢሉና ነይሩ ጳውሎስ፣ ተጋደል፣ ህደም፣ ጸዓት። ምቾት እዛ ዓለም እዚኣ ነቲ ቀዳማይ ፍቕርና ከረስዓና ይኽእል እዩ። ብሓቂ ሽዑ ናይ ገዛ ርእስና መጽሓፍ ክንጽሕፍ ንኽእል ኢና። ሓደገኛ እዩ። ከም ተመሳሲልና ክንነብር ዝደፋፉና ነገራት ኣለዉ። ካብኦም ንጠንቀቕ፣ ርሓቕ ኢልና ኣሎ ቃል ኣምላኽ። ጳውሎስ ግና የለብመና እዩ ዘሎ። ነቲ ናብ ምድሓንን ናብ ጥበብ ምስትውዓልን ከብጽሓና ዝከኣል ቃል ክንፈልጦ ይደፋፍኣና ኣሎ። ገለ ክኢላታት ሰባት ኣለዉ፣ ንርእሶም ምስ ዝሓቱ ንኻልኦት ከዓ ከስሕቱ ክእለት ዘለዎም። ተጠንቀቑ ብለና ኣሎ ጳውሎስ። ጢሞቴዎስ ነዚ ቅዱስ ቃል እዚ ካብ ምንእስነቱ ይፍለጦ ደኣ እምበሪ ክሳዕ መወዳእታ ክጸንዕ ግዳ ኣገዳሲ ስለ ዝኾነ ጳውሎስ ደጋጊሙ ደጋጊሙ እዎ ትፈልጦ ኢኻ፣ ሕጂ እውን እንደገና መዓልቲ መዓልቲ ክትሪኦ፣ እንደገና መዓልቲ መዓልቲ ክጽንዖ ይግባኣካ እዩ ዝብሎ ዘሎ። ኣሕዋተይ፣ ምጅማር ቀሊል እዩ፣ እቲ ኣገዳሲ ዝኸውን ግና ምውዳእ እዩ። ጎይታ ከመይ ከም ንውድእ ደኣ ይግድሾ እምበር ከመይ ከም ንጅምር ኣይኮነን። ብዙሓት ጀሚሮም እዮም። ወላ ጳውሎስ ነጊሩና ኣሎ ኣብዚ ኣብ ጢሞቴዎስ በዓል መን በዓል መን ከም ዝገደፎ። ምጅማር ቀሊል እዩ፣ ምውዳእ ግን ኣገዳሲ እዩ። ጽናዕ ዝብል ቃል ኣገዳሲ ቃል እዩ፣ ኣብ ተነጊርዎ ኣሎ። ንምንታይ ብዙሕ ሕልኽልኽ ኣብ ዝመልኦ ዓለም ይነብር ስለ ዘሎ? እዎ ቃል ምፍላጥ ጥራይ እኹል ኣይኮነን፣ ንበረሉ። ልዝብነት ወይ ከዓ ኣነ ድሒነ እየ ዝብል ኣተሓሳስባ በይኑ ጥራይ እኹል ኣይኮነን። እቲ ነብሮ ናብራ ምስክርነት ኣለዎ። ጳውሎስ ንሰብ ኤፌሶን ከምዚ ኢልዎም ኣሎ፣ እምበኣርስ ንስኻትኩም ኣብቲ ናይ ኢየሱስ ክርስቶስ ባዕሉ እምኒ ማእዘኑ ዝኾነ መሰረት ነቢያትን ሓዋርያትን እተነደቅኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን መጻእተኛታት ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤት መቕደስ ክኸውን እናተሃሰሰ ይዓቢ እዩ። ንሳትኩም ከኣ ኣብ ማሕደር ኣምላኽ ኣብኡ ብመንፈስ ክትኾኑ ሓቢርኩም ትህነጹ ኣለኹም። ንህነጽ ኣለና ዶ? ኣብቲ ሕብረት ከመይ ኣለና? ከመይ ኣለና ኣሕዋት ኣሓት? ከመይ ኣለና? ቃል እግዚኣብሔር ኣምላኽ እንታይ ንገብሮ ኣለና? ንጢሞቴዎስ ኣጸቢቑ ተባሃለሉ ነገር እንተ ኣሎ ኮይኑ ንሱ እዩ። እንታይ ተባሂልዎ? ካብ ንመን ከም ተምሃርካ ፍለጥ፣ ነተን ካብ ቆልዕነት ጀሚርካ ብእምነት ናብ ክርስቶስ ምድሓን ከልበማኻ ዝኽእላ ቅዱሳት ጽሑፋት ፈሊጥካ በቲ ተምሃርካዮን ተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም እንትኸውን ሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ኣብቲ ጽሑፍ እዩ ዋና ነገር ዘሎ፣ ተዋሂብና ኣሎ። ነዚ ቃል እዚ ክነንብቦ እቶም ለይትን መዓልትን ዝመራመርዎ ሰብ ብፁዓት እዮም ኢሉና ኣሎ። ኣምላኽ ይባረኽ። ካብዚ ቃል እዚ ወላ ሓንቲ ነገር እንድርብየሉ የለን። እዚ ናይ ኣምላኽ እዩ፣ እዚ ኸዓ ናይ ኣምላኽ ኣይኮነን ዝብል ነገር የለን። ስለ ዘይተረድኣና ሲ ከምኡ ማለት ኣይኮነን። ሰባት ተጋግዮም ጽሒፎሞ ክንብል ኣይንኽእልን ኢና። ኣምላኽ በዓሉ ዲክቴት ገይሩ ዘጽሓፎ እዩ። ናይ እግዚኣብሔር ኣምላኽ ድርኽት ወይ ኸዓ ናይ መንፈስ ቅዱስ ተዋናይነት ኣብዚ ቦታ ዘሎ፣ ኣብዚ መጽሓፍ ዘሎ ክነንብቦ ኩሉ ግዜ ይላበወኩም። እግዚኣብሔር ኣምላኽ ይባረኽ። ኣብዚ ይኣኽለኒ፣ ምኽንያቱ ግዜና ኣኺሉ ኣሎ። ጎይታ የሱስ ክርስቶስ ብሩኽ የብልኩም። ብሰላም ቀንዩ ንጸሊ። እግዚኣብሔር ኣምላኽ ስለ ዝነበረና ግዜ ነመስግነካ ኣለና። ቃልካ ሕያው ኮይኑ ከስልጥ እግዚኣብሔር ኣምላኽ ኣነ ተዛረብክዎ ኣይኮነን፣ ነገር ግን ኣምላኽ እቲ ተነበ ቃል ግና ኣብ ኣሕዋተይን ኣሓተይን ክሰርሕ ይጽሊ ኣለኹ። እግዚኣብሔር ኣቦየ ህዝብኻ ነቕሑ፣ ነዚ ቃል እቲ ከም ሰብ በርያ እግዚኣብሔር ኣምላኽ ክመራመሩ ይጽሊ ኣለኹ። ከምቶም ሰብ በርያ ተመራሚሮም እዎ ሓቂ እዩ ዝበሉ እግዚኣብሔር ኣምላኽ ብንፋስ ከይውሰድ፣ ብሓላፊ መንገዲ ከይውሰድ እግዚኣብሔር ኣምላኽ ህዝብኻ ኣብቲ ቃል ክጸንዕ ጥርሑ ዝኾነ ሰብ፣ ዋላ ሓንቲ ፍልጠት ዘይብሉ ሰብ ደኣ እሞ እንታይ ክህልዎ እዩ? ዘለዎ ጥራሕ እዩ ክመዛዘን ዝኽእል። ስለዚ እግዚኣብሔር ኣምላኽ ህዝበይ ብቓልካ ወኣምላኸ ክመልእ፣ ንቓልካ ክምገቦ፣ እግዚኣብሔር ኣምላኸ ንቓልካ ክሰትዮ፣ ንቓልካ መምርሒ ክገብሮ፣ ንቓልካ እግዚኣብሔር ኣምላኸ ለይትን መዓልትን ክተግሃሉ ይጽሊ ኣለኹ። እሱ እዩ ዘንብር፣ ንሱ እዩ ዘሳግር፣ ንሱ እዩ ኸዓ ናባኻ ናብ ኣቦ ዘብጽሕ። ስለዚ ወጎይታ ይጽሊ ኣለኹ ሎሚ ምእንቲ ቓልካ፣ ምእንቲ እቲ ዝሃብካና በረኸት፣ ምእንቱ እግዚኣብሔር ኣምላኽ ይጽሊ ኣለኹ። ኣብ ውሽጥና ክኣቱ ክስረጽ፣ ከምቲ ተባሃለ 100፣ 60፣ 30 መንታን ከነፍሪ እግዚኣብሔር ኣቦየ እቲ ዘርኢ እዚ ኣባና ክዝራእ ወኣምላኽ ይጽሊ ኣለኹ። ንህዝብኻ ባረኽ እግዚኣብሔር ኣምላኸ። ህዝብኻ ንየማን ይኹን ንጸጋም ብዝመጽእ ንፋስ እግዚኣብሔር ኣምላኸ ዝድፋእ መንታን ከይኸውን ኣብቲ ቃልቲ ክስረት፣ ኣብቲ ቃልቲ ክጸንዕ ይጽሊ ኣለኹ እግዚኣብሔር ኣምላኸ። ትኽእል ኢኻ ወጌታ፣ ትኽእል ኢኻ፣ ትኽእል ኢኻ። እግዚኣብሔር ኣምላኸ ህይወቶም እናሕለፉ ናባና ኣብፂሖምልና ኣለዉ እሞ ወኣምላኽ ንሕና ብኸምኡ ረኺብናዮ ኢና ኣቦየ፣ ብኸምኡ ክንሕልፎ ርዳእና። ወኣምላኽ ርድኣና፣ ርድኣና ኣቦየ። ብሓይልና ሓንቲ ነገር ክንገብር ኣይኽእልና፣ ዓቕምና ውሱን እዩ። ነገር ግን ንስኻ እግዚኣብሔር እንተረዳእኻና ግና ሰብ ዘይክእሎ ንገብር፣ ምክንያቱ ንስኻ ባና ኮንካ ስለ ትገብር። ክንለኣኹ ኣምላኸ ሕራይ ክንብል እግዚኣብሔር ኣቦ ይርድኣና። ጎይታ ኣቦየ ቃልካ ፈውሲ ኣሎ፣ ካብ ቃልካ ኩሉ በረኸት ኣሎ እሞ ንቓልካ እግዚኣብሔር ኣቦየ ጠጠው ክንብለሉ ደግፈና። ጎይታ ኣቦ ህዝብኻ ብሩኽ ይኹን። እግዚኣብሔር ተጊሁ ንቕቲ ቃልካ እግዚኣብሔር ኣምላኸ ዝሰትዮ ይኹን፣ ዝጸግቦ ይኹን እግዚኣብሔር ኣምላኸ፣ ካብ ውረዊኡ ኸዓ ንኻልኦት ዘሕልፍ ይኹን ብኢየሱስ ክርስቶስ ስም ኣሜን።